سلام كبرات تختاتلتي يوتيوب channel سينما سمرن لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتالكم بخبر نعدم زخبركم تخاتلتنا كما يتغنيم أبيوتكم تعنا أبصرحكم دما أصالتو النات تمننا نلوم دما حداش مدب كنت بتاب سبورت حيزنا لكم متسينا لنا مسانا تنحم بأدراوي نهم هايلم مكان مقابر دقفتي ستاديوم نو كامب سبانيويت كلب برشلونة نكبر دقفتا عصفيتان مملاس أب تحت ستاديوم نو كامب مكان مقابر كتهانت مخانا أفليتام دليتن ريتون دقفتنا نمملا وطرو نتسعرينا زي ناي مقابر بوتاون حدا كابتي دقفتنا ببزحي كم حساب زغربو ببورد كلبنا دما فقد زرخبو وسانيتاتيوم كبل دايركتر قدات من محدار تاكلب جوزيف رامون أبراسيا قليتهم أزي أب تحت مريت ستاديوم نو كامب سرح زلو مكان مقابر كما جمرتا نأستات حموش شميتي أمونات موتا دقفتي كعرفيوم أب تاريخ كعسو غري كلبات أوروبا نأمونات دقفتن محقواس بزوح نتفتات زكاينا كوان تخونام كم زيزا مثل التقبارقن نايم جمريا كم زخونة يحبر نحجي بحموش شميت سبات كنجمرينام عبزمت سجن قصاب سلس سميت شحن زأخلو أمونات دقفتنا زخون ناي مقابر معرف بوتا كانت دالو مدبال لنايبل مقلت إزا عرموش شكلاب بتوسخي واقع أزي ناي مقابر بوتا نحاد سب قصاب كل تشحن حموش شميتين باوند كبت صحيهم لواندوسكي عجبتي يغطر بلوصات تጻወቲ ካብ ሓንቲ ክለብ ናብ አንጻር መቀናቅንቶም ክለብ ኣብ ዝጽንበሩሉ እዋናት ብደገፍቶም ጉሁድ ዝኾነ ናይ ተቃውሞ ሓደጋታት የንጸላለዎም እዮም ሉዊስ ፊጎ ካብ ባርሳ ናብ ሪያል ማድሪድ ሶል ካምፕ በልድማ ካብ ቶተንሃም ናብ አርሰናል ገለ ካብቶም ናይ ደገፍቲ ልዑል ናይ ተቃውሞ ስምዒታት ዘለዓዕሉ ፍጻሜታት እዮም ነቲ ዝሓለፈት ሸዓት ሕዳር ኣብ አሊያንስ አሬና ዝተኻየደ ግጥም ክልተ መቀናቀንቲ ክለባት ባየር ሙኒኽን ቦሩሲያ ዶርትሙንድን ተኸቲሉ ብደገፍቲ ቦሩሲያ ዶርትሙንድ ዝመፀ ናይ መፈራርሒ መጠንቀቅታታትን ንምድሓን ናይ ውልቂ ዓጀብቲ ክቆፅር ከም ዝኾነ ተሓቢሩ ኣብ ጥሪ 2014 ናብ ዓባይ ክለብ ባየር ሙኒኽ ተሰጋገረ ሎዋንዶስኪ ኣብ እዋኑ ውሳኔኡ ንብዙሓት ደገፍቲ ቦሩሲያ ዶርትሙንድ ከም ዘሕረቐን ዝፍለጥ እዮም በቲ ናይ ሽዑ እዋን ውሳኔን ተግባር ሎዋንዶስኪ ዝነደሩን ሕርቃኖም ዝደገሶም ዕሉላት ደገፍትን ጋንቶም ብገፊሕ 4-0 ምስ ዓራኬ ኣኽሎም ሎዋንዶስኪ ክልተ ሸቶታት ከመዝግብ ምኽኣሉ ኣብ ልዕሊኡ ሓደጋ ንምፍጻም ናይ መፈራርሒ መልእኽትታት ይሰድሉ ብምህላዎም ሎዋንዶስኪ ቤተሰቡን ደሻቐለ ተርእዮ ኮይነሎም ልክዒው ኣብ ልዕሊ ሮበርት ሎዋንዶስኪ ገለ ኣብ ምፍርራሕ ዘተኩሩ መልእኽትታት በፂሖም እዮም እንተኾነ እዚ ኣብ ብዙሕ ግዝያት ዘጋጥምን ንቡርን ብምዃኑ ዘሻቕል የብሉን ክብል ዝሓበረ ሓደ ካብ ውልቃውያን ኣማኸርቲ ሎዋንዶስኪን ዝኾነ ፒተር ሻፍት እዩ ፒተር ብተወሳኺ ክሳብ ዝመጽእ ክረምቲ ንሎዋንዶስኪ ዝሕልው ተወሰኽቲ ናይ ሓለዋ ኣባላት ክንቆጽር ኢና ይብል ፈርጉሰን ንማድሪድ ይጸልአዩ ራሞን ካልዴሮን ናይ ቅድም ፕሬዝደንት ክለብ ሪያል ማድሪድ ዝነበረ ራሞን ካልዴሮን አሰልጣኒ ማን ዩናይትድ ዝነበረ አሌክስ ፈርጉሰን ንክሪስቲያኖ ሮናልዶ ናብ ባርሴሎና ክሰዶ ምንዮት ከም ዝነበሮ ገሊጾም ካብ 2006 ክሳብ 2010 ንሪያል ማድሪድ ዝመርሐ ካልዴሮን ነዚ ዝገለጸ ዝሓለፈ ሳልስቲ ምስ መደብ ቴሌቪዥን ስፖርት አልጀዚራ ኣብ ዝገብሮ ሰፊሕ ቃለ መሕተት እዩ ኣብቲ ኣጋጣሚ ኣብ ዘመነ ስልጣኑ ንዝተፈጸመ ዕውት ምስግጋር ሮናልዶ ካብ ማንቸስተር ኣመልኪቱ ኣብ ዝተሓተተሉ ሮናልዶ ናብ ማድሪድ ንኽጽምበር ኣብ 2008 እኳ እንተተሓተተ ሓለፍቲ ዩናይትድን ፈርጉሰንን ንሓደ ተወሳኺ ዓመት ክጸንሕ ድሕሪኡ ግን ከም ፈቃዱ ክፍንዎ ከም ተሰማምዑ ብምዝኽኻር ነዝን ካልን ሓበሬታ ባርሴሎና ንሮናልዶ ምግዛእ ዝወሰደቶ ተበግሶታት ብፈርጉሰን ተቐባልነት ረኺቡ ከም ዝነበረ እንተኾነ ድሌት ሮናልዶ ብሓደ ሸነኽ ብሪያል ማድሪድ ዝቐረበ ልዑል መጠነ ገንዘብ ድማ በተኻልእ ንሕልሚ ባርሳን ድሌትን ፈርጉሰን ከም ዝቆፀየ እቲ ፕሬዝደንት ነበር ኣረድዮም ፈርጉሰን ንማድሪድ ምሕር ይጸልኣ ክብል ብተወሳኺ ራሞን ካልዴሮን ኣረድዮም
ኣብ ናይ ስልጣን ዘመኑ ካብ ዝረኣዮም ተጻወቲ ንሆላንዳዊ ሩድ ቫን ኒስተልሮይ ዘሎ ልዑል ክብሪ ዝገለጸ ካልዲሮን ንእዋናዊ ፕሬዚደንት ሪያል ማድሪድ ፊዮረንቲኖ ፔሬዝ ኣብ ልዕሊ ውስናትን ወሰንትን ተጻወቲ ማድሪድ ኣሕዲርዎ ዘሎም ኣመለኻኽታ ድማ ክሓስበሉ ከም ዘለዎ ተማሕጺኖም ብመሰረት ኣገላልጻ ካልዲሮን ፕሬዚደንት ፔሬዝ ደገፍቲ እታ ብላስ ብላንኮስ እትልለ ማድሪድ ኣብ ልዕሊ ተጸለውቲ ተጻወቲ ታጋንታ ጽኑዕ ደገፍን እምነትን ብኣሉታ ከም ዝርዮም ንህቡብነቱ ከም ዝሓስብ ምዃኑ ኣረድዮም ነዚ ሓሳብ ንምርጓድ ድማ ንስጳኛዊ ራውል ጎንዛሌዝ ከም ኣብነት ኣቕሪቦም ከም ዝፍለጥ ራውል ካብታ ንልዕሊ 20 ዓመት ተጻወተላ ሪያል ማድሪድ ዝወጻሉ ምኽንያት ብፔሬዝ ዝምራሕ ምምሕዳር ሪያል ማድሪድ ውዕሉ ክሕድስሉ ቁርባት ብዘይምንባሮም እዮም ጓርዲዮላ ኣብ ሓደ መዓልቲ ዝፈረመን ዝተባረረን ተጻዋታይ ሰርጂ ጓርዲዮላ ተጻዋታይ ኤል አልኮርሲዮን ዝተባህለት ክለብ እዮም ንሱ ንግሆ ክታሙ ኣንቢሩ ከበቅዕ ኣጋ ግዜ ዝተባረረ ተጻዋታይ ንምዃን ኣዘራቢ ኣርእሲ ሰሪሕ እዮም እቲ ጉዳይ ከም ዝስዕብ እዮም ዓባይ ክለብ ባርሴሎና ንኣካፋፋሊ ሰርጂ ጓርዲዮላ ካብ ክለብ አልኮርሲዮን ኣብ ካልይቲ ጋንታ ማለት ባርሴሎና ቢ ክትጻወተላ ዝሓለፈ ሶኒ ንጎያ ኣፈሪማቶም ባርሳ እቲ ውዕል ነዊሕ ከይጸንሐ ኣብ ሰዓታት ድሕሪ ቀትሪ ከም ዝፈርስ ብምግባር ድማ ንጓርዲዮላ ከም ዘባረረቶ ሓበረት ዝኸበርኩም ተኸታተልትና እንታይ ተረኽበ ኢልኩም ጓርዲዮላ ኣብ ዝሓለፈ ዓመታት ዕሉል ደጋፊ ቀንዲ መቀናቐንቲ ባርሳ ዝኾነት ሪያል ማድሪድ ኮይኑ ተረኺቦም ንሱ ደገፉ ንማድሪድ ብዕሊ ክገልጽ ከም ዝጸንሐ ይግለጽ ኣሎ ጓርዲዮላ ኣብ ማሕበራዊ ድሕረ ገጽ ተኸታታሊ እናቕረበ ትንሳኤ ንማድሪድ ሲኦል ንካታሎኒያ ሜሲ ንጸወታ ባርሴሎና ኣባላሽዎ ዝብል ጽሑፋት ካብ ሓደ ሳዕ ንላዕሊ ክዝርግሕ ጸኒሑ እዮም እታ ክለብ ጓርዲዮላ ኣቐዲሙ ንዝፈጸሞ ተግባር ከም መጥቃዕትን ጸርፍን ንባርሴሎና ዞባ ካታሎኒያ ብምውሳድያ ንኣገልግሎቱ ዝተሓሰመት ወዲ 24 ዓመት ጓርዲዮላ ኣቐዲሙ ብዛዕባ ባርሳ እንታይ ከም ዝገበረ ስለዝተገንዘበ ነቲ ዝጸሓፎ ክድምስሶ እኳ እንተተጓየየ ንቴክኖሎጂ ዘመንና ግን ክቕድሞ ይከኣልን ባርሳ ንዝረኸበቶ ጭብጢ ምርኩስ ብምግባር ድማ ፌርምኡ ከይነቐጸ ንኽድምስሶ ወሲና ጓርዲዮላ ኮፔ ንዝተባህለት ሬድዮ ኣብ ዝሃቦ ሓበሬታ ከነጽሮ ዝደሊ ጉዳይ ነቲ ዝበሃል ዘሎ ኣነ ኣይጸሓፍኩዎን ዓርከይ ሞባይለይ ወሲዱ ዝጸሓፎ ኢሉ ንሱ ቐጺሉ ኣነ ወዲ ማዮርካ እየ ኣንጻር ካታሎኒያ ኣይኮንኩን ከምዚ ዓይነት መልእኽቲ ኣይጽሕፍን እየ ንውሳኔ ባርሳ ድማ የኽብሮ ክብል ገሊጹም ካልእ ገጽ ስፖርታውያን መረብ ሓበሬታ ዋግስ ኣብ ማሕበራዊ ንጥፈታት ህቡባት ውልቀ ሰባት ኣተወኪራ እትነጥፍ ናይ ዜና ማዕከን እያ ኣብዚ ሰሙን እዚ ድማ ኣብ ዙርያ ህቡባት ተጻወቲ ኩዕሶ እግሪ ዓለምና መጽናዕቲ ብምክያድ ኣብ ኣፍቀርቲ ስፖርትን ስምን ዝናን ዘለዎም ተጻመድቲ ንምፍላጥ ንኩሉ ህዝቢ ክፉት ዝኾነ ናይ ድምፂ ምርጫ ብምክያድ ብተኸታተልቲ ስፖርት ዝናን ስምን ዝረኸቡ 5 ብሉጻት ተጻወቲ ዘርጊሓቶላ ብመሰረት ዝተረኸበ ናይ ህዝቢ ድምፂ ድማ ቀዳሞት 5 ዝኾኑ እዞም ዝስዕቡ እዮም ቁጥር 1 ክሪስቲያኖ ሮናልዶ ምስ ጆርጂና ሮድሪጌዝ ቁጥር 2 ዋይን ሩኒ ምስ ኮሊን ሩኒ ቁጥር 3 ዴቪድ ቤካም ምስ ቪክቶሪያ ቤካም ቁጥር 4 ኢከር ካሲያስ ምስ ሳራ ካርቦኔራ ቁጥር 5 ሪካርዶ ካካ ምስ ክሪስቲና ካካ ዝኸበራ መካይን ዝዝውሩ 7 ተጻወቲ ኩዕሶ እግሪ ፕሪምየር ሊግ ቁጥር 1 ፒር ኤሜሪክ ኦባሜያንግ ቤንትሊ ኮንቲኔንታል ዋጋ 750,000 ፓውንድ ቁጥር 2 ሜሱት ኦዚል ጂ ዋገን ዋጋ 550,000 ፓውንድ ቁጥር 3 ራሂም ስተርሊን መርሴዲስ ጂ ክላስ ዋጋ 279,000 ፓውንድ ቁጥር 4 ጄሲ ሊንጋርድ ሬንጅ ሮቨር ስፖርት SVR ዋጋ 195,000 ፓውንድ ቁጥር 5 ላምቦርጊኒ አቬንታደር ናይ ኤደርሰን ኮይና ዋጋ ድማ 190,000 ፓውንድ እዮም ቁጥር 6 ተጻዋታይ ማንቸስተር ሲቲ ኬቪን ደብሩኔ መርሴዲስ 4x4 4x4 ዋጋ ድማ 184,700 ፓውንድ እዮም ቁጥር 7 ሉክ ሾው ሬንጅ ሮቨር 180,000 ፓውንድ ጣውትን ፉሊ ልምድታቶምን
ተጻወቲ ናብ ጾታ ቅድሚ ምእታዎም ይኹን ጾታ ቅድሚ ምጅማሩ ኣብ ሜዳ ይኹን ካብ ሜዳ ወጻኢ ከም ጽቡቕ ፋል ዝሓስብዎም ዝተፈላለዩ ልምድታት ናይ ምዝውታር ኣመል ኣለዎም። እቶም ልምድታት ከዓ ነቶም ተጻወቲ ብጽቡቕ መንፈስ ንኽጻወቱ ምቹእ ሃዋህው ከም ዝፈጥሩሎም እቶም ሰብ ኣመል ኣብ ዝተፈላለዩ ግዝያት ይጠቕሱ እዮም። ንሎሚ ገለ ካብቶም ብዙሓት ልምድታት ተጻወትን ኣብ ምስልጣን ዓለም ዝርከቡን ክንዕዘብ ክንፍትን ኢና። አይቮሪ ኮስታዊ ተኸላኸላይ ዓበይቲ ክለባት ኣርሰናል፣ ማን ሲቲ፣ ሊቨርፑል ዝነበረ ኣብዚ እዋን እዚ ድማ ኣብ ሌስተር ሲቲ ምክትል ናይ ብሬንዳን ሮጀርስ ዘሎ ኮሎ ቶሬ ጋንትኡ ናብ ሜዳ ኣብ ተኣትወሉ ዝነበረት ግዜ ኣብ ድሕሪት ተሰሪዑ ናይ ምእታው ልምዲ ኣለዎም። እዚ ልምዲ እዚ ድማ ቱረ ተጻዋታይ ኣርሰናል ኣብ ዝነበረሉ እዋን ጸገም ኣስዒቡሉ እዩ። ኣብ 2009 ኣርሰናልን ሮማን ኣብ ዘካየዶ ጸወታ ተጻዋቲ ኣርሰናል ናይ ካልኣይ ህብረት ጸወታ ንምክያድ ናብ ሜዳ ኣብ ዘምርሕሉ ግዜ ቱረ እቲ ሕክምናዊ ረድኤት ዝወስድ ዝነበረ ወዲ ጋንቱ ፈረንሳዊ ዊልያም ጋላስ ክሳብ ዝወፅእ ክጽበእ ተገዲዱ። እቲ ጸወታ ብዘይ ክልቲኦም ተጻዋቲ ኣርሰናል ክጅመር እንከሎ ቱረ ድሒሩ ናይ ስምዕታ ካርድ ማለት ብጫ ካርድ ክወስድ ተራእዩ። እንግሊዛዊ ጋሪ ሊኒከር ቅድሚ ዕረፍቲ ሾቶ ምስ ዘየመዝግብ ነታ ዝወድያ ዝነበረ ማልያ ብምቕያር ኣብ ካልኣይ እብረ ካልእ ማልያ ለቢሱ ይጻወት ነይሩ። ንፈረንሳውያን ክለባት ቦርዶን ፒኤስጂን ሃገራዊት ጋንታ ፈረንሳን ዘሰልጠነ ተጻዋታይ ማንቸስተር ዩናይትድ ዝነበረ ሎሮን ብላንክ ተጻዋታይ ሃገራዊት ጋንታ ፈረንሳ ኣብ ዝነበረሉ እዋን ቅድሚ ጸወታታት ሃገራዊት ጋንቱ ንማግዋ ርእሲ ሓላ ውልዳት ጋንቱ ፋቢያን ባርቴዝ ናይ ምስዓም ልምዲ ነይርዎም። መስራቲ ማእከል መሰልጠኒ ላማስያ ምዃኑ ዝንገረሉ ሆላንዳዊ ዮሃን ክሩፍ ተጻዋታይ ሆላንዳዊት ክለብ ኣያክስ ኣብ ዝነበረሉ ግዜ ኩሉ ግዜ ቅድሚ ጸወታ ንሓላ ውልዳት ኣያክስ ገርት ቦልስ ኣብ ከብዱ ይሃርሞ ነይሩ። ብተወሳኺ እውን ክሩፍ ቅድሚ ጸወታ ምጅማሩ ክሕይኻን ዝጸንሐ ማስቲካ ኣብ ክሊ ስፍራ ናይ ኣንጻር ጋንታ ጡፍ ምባል የዘውትር ነይሩ። ኣካፋሊ ክለብ ባርሴሎና ክሮኤሽያዊ ኢቫን ራኪቲች ወትሩ ቅድምና ሜዳ ምእታው ጸጋማይ መጻወቲ ጫምኡ እዩ ቀዲሙ ዝወዲ ናብ ሜዳ ከኣቱ ከሎ ድማ ፈለማ ብየማናይ እግሩ ሜዳ ክረግጽ ኣለዎም። በኣንጻሩ ጀርመናዊ ሚሮስላቭ ክሎዜ ፈለማ የማናይ ጫምኡ ናይ ምውዳይ ልምዲ ኣለዎም። ኣብዚ እዋን እዚ ዳይሬክተር ክለብ ስፓርታ ፕራግ ኮይኑ ዘሎ ተጻዋታይ ኣርሰናል ዝነበረ ቶማስ ሮዚስኪ ምስ ሃገራዊት ጋንቱ ቼክ ኣብ ዝጻወተሉ ግዜ ሃገራዊ መዝሙር ብዓውታ ኣይዝምርን እዮም። እቲ ምኽንያት ከዓ ንሱ ብዓውታ ምስ ዝምር ሃገሩ ከም እትሰዓር ስለ ዝኣምን እዮም። ጀርመናዊ ተጻዋታይ ማሪዮ ጎትዘ እውን ብተመሳሳሊ ሃገራዊት መዝሙር ሃገሩ ፈጺሙ ኣይዘምርን እዮም። ጎትዘ ከምዚ ክገብር ዝደረኾ ምኽንያት ሓደ እዋን ኣብ ናይ ትሕቲ ዕድመ ጸወታ ሃገራዊ መዝሙር ከይዘመረ ሾቶ ብምምዝጋቡ እዮም። ምስ ክለብ ማን ሲቲ ንሓደ ዓመት ተጻወተ ስጳኛዊ ኣልባሮ ኔግሬዶም ሾቶ ንዘመዝገበላ ማልያ ኣብ ዝቕጽል ጸወታ ለቢሱ ኣይትጻወት። ሾቶ ምምዝጋብ ክሳብ ዘየቋረጸ ድማ እታ ማልያ ከይተቐየረት ትጸንሕ። ሓለቓ ጋንታ ቸልሲ ዝነበረ ምክትል ኣሰልጣኒ ክለብ ኣስቶን ቪላ ዝኾነ ጆን ቴሪ ኣብ ዝኾነ ናይ ጸወታ ግዜ መኪንኡ ዝዕሽገላ ስፍራን ኣብ ናይ ጋንቱ ኣውቶቡስ ኮፍ ዝብለላ ሰፈርን ኣይቅየራን እየን። ብተወሳኺ እውን እቲ እንግሊዛዊ ንዕሊ 10 ዓመታት ሓንቲ ጽምዲ ናይ በራቒቶ መከላኸሊ ማለት መጋሃጫ ከም ዝተጠቀመ ይፍለጥ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን